ጥበብ ንምግላጹ ዝተፈላለየ መስርሓት የድሊ ይኸውን። እዚ ድማ ዝጭበጥን ዘይጭበጥን ኢልና ክንፈልዮ ንኽእል። እዚ ዘይጭበጥ ንከም ግጥሚ፣ ዜማ፣ ስነ ጽሑፍን ካልእን ከጠቓልል እንከሎ፣ እቲ ካልእ ገጽ ናቱ ድማ እቲ ዝጭበጥ ኮይኑ፣ ከም ቅርጻ፣ ቅብኣን ካልእን ከጠቓልል ይኽእል። ቤት ትምህርቲ ሰራሚክስ ድማ ነዚ ዝጭበጥ ዝበሃል ዓይነት ጥበብ ብግብሪ ናብ ተማሃሮኣ ንምስራጽ ምስ ሚኒስትሪ ትምህርቲ ኮይና ንኣስታት 20 ዓመታት ትሰርሕ ዘላ ትካል እያ። ካብ ተወዲባ ዝጀመረትሉ ግዜያት ድማ ን5 ዓመታት በተኸታታሊ ኣመሪቓ ትርከብ። ንጥበባዊ ስርሓት ካይላ ወይ ድማ ሰራሚክስ ከተስተማቕሮን ከም ጥበብ ኣብ ነፍስኻ ከተስርጾን ምስ ትደሊ ዝወስደልካ ግዜ ነዊሕ እዩ። ብኡ መጠን ድማ ግዜያት ናይቲ ነቲ ትምህርቲ ካይላ ንምቕሳሙ ትወስዶ ግዜ ይምጠጥ። ምኽንያቱ ኩሉ ስርሓት ጥበብ ፈጠራውን ብልሓታውን ሜላታት ስለ ዝሓትት። በዚ ድማ ነቲ መሰረታዊ ነገራት ትመሃሮ፣ ባዕልኻ ብውልቃዊ መንገድኻ ኣማዕቢልካ ክትድርዖ ትፍትን። ስርሓት ካይላ ካብ ሓመድ ስለ ዝምንጩ፣ ናትካ ፈጠራዊ ክእለት እውን ከተንጸባርቐሉ ትኽእል። ኣብ ቤት ትምህርቲ ሰራሚክስ ዝወሃብ ትምህርቲ ካይላ ድማ ብሰለስተ ደረጃታት ተመቓቒሉ እዩ ንተማሃሮ ዝወሃብ። እዚ ድማ ነቲ መባእታዊ ትምህርቲ ናይ ሓደ ዓመት ዝኸውን ግዜ ይወስደሉ። ከምቲ ኣብ ዝተፈላለየ እዋናት ንግንዘቦን ንዕዘቦን፣ ጥበባዊ ስርሓት ጾታ ዝፈሊ መድረኽ የብሉን። ስርሓት ካይላ ግን ምስቲ ብልምዲ ዝጸንሖ፣ እቲ ጥበባዊ ስርሓት እንኮ ንደቂ ኣንስትዮ ጥራይ ዝምልከት ኮይኑ እዩ ክቕጽል ጸኒሑ። ናይዚ መርኣያ እዩ ድማ ኣብ ቤት ትምህርቲ ሰራሚክስ ዝመሃሩ ደቂ ተባዕትዮ ብብዝሒ ክረኣዩ ዘይተኻእለ። እቲ ተፈጥሮኣዊ መስርሓት ከም ዘግህዶ፣ ደቂ ተባዕትዮ ካብቲ ትርር ዝበለ ዓውድታት ዋላ እውን ናይ ስርሓት ካይላ ይሳተፉ ይኾኑ፣ ኣብቲ ፍኹስ ዝበለ ግን መብዛሕትአን ደቂ ኣንስትዮ ከድምዓ እዩ ዝረአ። ስርሓት ካይላ ግን ናይ ምስትምቓር ጥበብ መስርሕ ስለ ዝኾነ፣ ከምቲ ካብ ብዙሕ ዓውድታት ብክልቲኡ ጾታ ዝስነ፣ እዚ ስራሕ እውን ብክልቲኡ ጾታ ክስነ እዩ ዝግባእ። ደቂ ኣንስትዮ ብተፈጥሮአን ኣብ መመላኽዒ ነገራት ዘድህባ ብምዃነን፣ ብብዝሒ ደቂ ኣንስትዮ ኣብዚ ዓውዲ እዚ ክነጥፋ ይረኣያ እየን። ናይዚ መርኣያ እዩ ድማ እቲ ብብዝሒ ዝቐርብ ፍርያት ናይቲ ቤት ትምህርቲ ኣብ መመላኽዒ ናይ ናውቲ ገዛ ዘድሃበ። እዚ ድማ እተን ስርሓቱ ካብ ውልቃዊ ሓሳባተን ተበጊሰን ዝሰርሕኦ ስራሕ ብምዃኑ ክትግንዘብ ትኽእል። እዚ ስራሕ እዚ ነተን መባእታዊ ትምህርቲ ካይላ ክቐስማ ዝመጻ ደቂ ኣንስትዮ ይኹን ደቂ ተባዕትዮ ናብ ፍርያት ኣብ ዘብልሉ እዋናት ነቲ ኣብ ውሽጦም ተቐቢሩ ዝጸንሐ ጥበባዊ መንፈስ ተሃኖም በቲ ስራሕ ከውጽኡ ክትዕዘብ እንከለኻ፣ ቤት ትምህርቲ ሰራሚክስ ክሳብ ክንደይ ኣስተዋጽኦ ትገብር ኣላ ንምግማቱ ኣየድልን እዩ። እቲ ካብ ነፍሲ ወከፍ ጉዕዞና እንትርፎ ክዳንናን ጫማናን ንኸየርስሓና ንጽየኖ ሓመድ፣ በዛ ቤት ትምህርቲ ግን ኪኖ ሓመድ ጥራይ ምዃኑ ናቱ ዋጋ ከም ዘለዎ ብቓል ዘይኮነስ ብግብሪ ክትዕዘብ እዮም ዝዕደሙኻ። ነቲ ሓመድ ናብ ጭቃ ብምቕያር ዝተፈላለየ ሰሓቢ ነገራት ዝፈጥሩ ጥበበኛታት በዚ ቤት ትምህርቲ እዚ እዮም ሓሊፎም። እዚ ቤት ትምህርቲ ድማ ነቲ ዋጋ ከም ዘይብሉ ንኣምኖ ፍርያት ሓመድ ብናቶም ለውጥታትን ጥበባዊ ኣካይዳን ኣወሃሂዶም፣ መልክዓቱ ጥበባዊ ሓሳባትን ኣብ ልዕሊኡ ብምንጻፍ ንዝተፈላለየ መዓላታት ከም ዝውዕል ዝገብሩ። እዚ ጥበባዊ ስርሓት ኣብ ተምሃሮ ዘለዎ ጽልዋ በቲ ፍርያቶምን ኣብ ፍርያቶም ዘለዎም ዕግበት ክትዕዘብ ትኽእል ኢኻ። ነቲ ብዝተፈላለየ መስርሓት ሓሊፉ ካብ ተራ ሓመድ ናብ ውቁብ መልክዕ ኣቑሑ ካልእን ዝሰግር ስርሓት፣ ነቲ ቤት ትምህርቲ ሰራሚክስ ኣብ ምስራጽን ምትሕልላፍን ትምህርቲ ካይላ ትገብሮ መስርሕ ዓቢ ምዃኑ ተገንዚብካ፣ ካብቲ ዘላቶ ንላዕሊ ጥበባውያን ከተፍሪ ድማ ተስፋ ኩሉ እዩ።